can listen the Spirit of God. ኢየሱስ ጎይታ እዩ። ኣይ ፓስተር፣ ወይ ስብከትካ ደኣ ደስ ዘብል። እንታይ እሞ ከመይ ጌርካ ከም ዝስማዕ እንዲ ጨኒቕና ደሎ ዶ ትብሉኒ ኣለኹም? በዚኣቶ የማንካ ተትብለኒ ደኣ ንየማነይ ወቕርብ ዕርብ መልኩ፣ ጸጋምካ ተትብለኒ ኸኣ ዛበይ እውን ምኾነ GPS ተዝኾነለይ ዶ ትብሉ ኣለኹም? I know. I know. ናምበር ዋን ናይ እግዚኣብሔር መንፈስ ድምፁ መሪሕነቱ እንታይ እዩ ተልኩም ዶ ክነግረኩም? መንፈስ ኣምላኽ ዝነፈሶ እግዚኣብሔር ቃል። ኣይ ፓስተር፣ ናብ ቃል ዶ መጺኻ ትብል ኣለኹም? እንታይ ደኣ ክብል? ናምበር ዋን መራሒ፣ this is it. This is the Spirit of God. መንፈስ ኣምላኽ ዝነፈሶ ምሽ ኢሉ። ካልኣይ ጢሞቴዎስ 3:16 ምሽ ሓቂ? ንምምዓድ ኢሉ ምሽ፣ ንምምራሕ፣ ንተግሳጽ፣ ንምቕናዕ፣ ንኹሉ ናምበር ዋን እዚ እዩ። መንፈስ ኣምላኽ ኣብዚ ቃል እዚ ደሎ። እዘን ኣነ ዝነግረኩም ዘለኹ ቃላት ኢሉ የሱስ። እስኪ ንገሩኒ፣ እዘን ኣነ ዝነግረኩም ዘለኹ ቃላት ህይወትን መንፈስን እየን። ኖ፣ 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 ኣነ ንየማንኪ ንጸጋምኪ መርዓ ክሓትት ከለኹ፣ ኩስቶ ወዲያ ኩስቶ ድወለዶ ወዲ ዓዲ ኩስቶ ከምኡ እየ ድደሊ። ከምኡ ይብልኒ ማለት ኣይኮነን። ግን እዚ እሞ፣ ነዚ እሞ ምስማዕ ንጀምር፣ ነዚ እሞ ምእዛዝ ንጀምር። እቲ ዝቐለለ እየ ዝነግር ዘለኹ። እታ ዝቐለለት ሲ ነዚኣ እንታይ ንግበራ? ንስማዕ። እዚ እኮ ኣማኻሪ እኮ እዩ። መንፈስ ኣምላኽ ዝነፈሶ ኣማኻሪ እኮ እዩ። ኢየሱስ ክርስቶስ ጎይታ እዩ። መጽሓፍ ቅዱስ ምሳሌ ክዛረብ ከሎ ምዕራፍ 5 እንታይ ኢሉ መሲልኩም? እዚ ቃል ህይወት ምሽ ኢሉ። እንተ ደኣ ነቂሕኻ፣ እንተ ደኣ ደቂስካ እንታይ ይገብር ኢሉ? ይሕልወካ። ደስ ኣይብል? እዚ ቃል ህይወት እዩ እሞ ኢሉ። እንተ ደኣ ደቂስካ ይሕልወካ። እዋ እንተ ነቂሕኻ ኸ? የዛርበካ፣ የዕልለካ። እዋ እንተ ኸድካ ኸ ኢሉ? እስኪ ንገሩኒ፣ ይመርሓካ። ደስ ኣይብልን? እዚ እንታይ ኢልዎ? በቃ ክድቅስ እየ ተልካ ነዚ ቃል፣ ኦኬ፣ ጸገም የለን። ልዋም ድቃስ ግበረልካ፣ እንታይ ክገብረካ ኣነ? ዋርድያ ኣለኹ፣ ክሕልወካ እየ። ኢልካ እምብለይ ተዝናኻ፣ ንቕሕ ተልካ ኸ? ነዕልል ዶ ብለካ፣ ከዛርበካ። ኣሜን። ንጎ ተሲእኻ ኸይደ ተልካ ኸ? ጸገም የለን። እንታይ ክገብረካ እየ? መርሓካ እየ። መርሓካ ክብል ከሎ ግን እንታይ ማለት እዩ? ንየማን ንጸጋም ክብለካ እየ። ስለዚ ናምበር ዋን ናይ እግዚኣብሔር ድምፂ፣ ናይ እግዚኣብሔር መንፈስ ኣዝዩ the word። ኣሜን። ኣነ መንፈስ ኣምላኽ እየ ድምራሕ። ውሽጠይ፣ ውሽጠይ ድብለኒ። ወይዛ ውሽጠይ እዚኣ፣ ወይዛ ውሽጠይ እዚኣ። ሶሪ፣ ውሽጠይ ብዙሕ ኣጥፊኣ። ደለኻዮ ክትገብር ውሽጠይ ኢኻ ትብል። ከምዚ፣ ከምዚ፣ ከምዚ። ኣይ፣ ውሽጠይ ከምዚ እዩ ድብል ዘሎ። ገሊኡ ኸኣ እሞ ኣንጻር እዚ ቃል እዚ፣ ኣንጻር እዚ ቃል እዚ ሲ ውሽጠይ። ስጋይ ይበል፣ ውሽጠይ ኣይትበል። ኣይንሸዋወድ፣ ሕራይ? ስጋኻ ደኣ እምበር ኣንጻር እዚ ቃል እዚ ውሽጥኻ ኣይመርሕን። ናይ እግዚኣብሔር መንፈስ ኣባኻ ሓዲሩ እንተ ደኣ ሃልዩ፣ ምስዚ ቃል እዚ ድሰማማዕ። ካብዚ ቃል እዚ ወጻኢ ድኾነ ትንቢት፣ ካብዚ ቃል እዚ ወጻኢ ድኾነ ምርሒት፣ ካብዚ ቃል እዚ ወጻኢ ድኾነ ድምጺ እንዳጓሓፈ እትዎ። በዚ ድምርመር። ትንቢት ኩሉ በዚ ክሓልፍ ክኽእል ኣሎ። ድምጺ እኮ እየ ሰሚዐ። ካብዚ ወጻኢ ድምጺ የለን። ኣዝዩ ዝጸንዐ ቃል ትንቢት ኣለና እዩ ድብል። ኣነ ብጣዕሚ እየ ነቢያትን ትንቢትን ዝቕበል። ግን በዚ ኸኣ ሳንሱር ክግበር ክኽእል ኣሎ። ኣንጻር ቃል ኣምላኽ ድኾነ ትንቢት፣ ኣንጻር ቃል ኣምላኽ ድኾነ ምርሒት፣ ተረዲኹም ዘለኹም? ሲምፕሊ ካብ እንዳጓሓፈ እትዎ። መጽሓፍ ቅዱስ ትንቢት ኩሉ ተቐበልዎ ድብል የለን። መርምርዎ እዩ ድብል። መርምርዎ እዩ ድብል። ንሕና ልምዲ ጌርና ኣሜን ንብል ኢና። ኦኬ። ግን መርምርዎ እዩ ድብል። መመርመሪ መፈተሺ ኣለና። ኢየሱስ ክርስቶስ ጎይታ እዩ። እስከ ኣሜን በሉኒ። እሺ፣ ካልእ ምኽሪ መንፈስ ቅዱስ ወይ ድማ ካውንስሊን፣ ምርሒት መንፈስ ቅዱስ። መጽሓፍ ቅዱስ ካብ ኣምላኽ ዝተወልደ ደበለ መንፈስ ኣምላኽ ኣብኡ ሓድር እዩ ድብለና። ምሽ ሓቂ? ብፍላይ ምዕራፍ 15 ካብ ፍቕዲ፣ ኖ፣ ኖ፣ ምዕራፍ 8 ካብ ፍቕዲ 14 ሮሜ እንተ ደኣ ኣንቢብናዮ፣ ፍጋር ኣምላኽሲ ኣባ፣ ኣባ ኢልና ንጽዋዓሉ መንፈስ ውልድነት እምበር መንፈስ ፍርሒ ኣይሃበናን። ምሽ ኢሉ? ተረዲኹም ዶ? እቶም ካብ ኣምላኽ ዝተወልዱ ደበሉ ድማ ብመንፈስ ኣምላኽ እንታይ ገብሩ እዮም ድብለና? ይምርሑ እዩ ድብለና። ካልኣይ ድማኒ፣ ተረዲኹም ደለኹም? ኩሉ ምናልባት ኣብዚ ጽሑፍ ኣይንረኽቦን ንኸውን። ኣሜን። ኣብዚ ጽሑፍ እዚ ንረኽቦን። ከም ዝነገርኩም ናይ መርዓ ጉዳይ ድዩ፣ ናይ ስራሕ ጉዳይ ድዩ፣ ካልኦት ክንውስን እንደልዮም ነገራት ግን ኣብዚ ጥቕሲ ኣይንረኽቦምን። ገለ ነጥብታት ክህበኩም። ሃሌሉያ፣ ኢየሱስ ክርስቶስ ጎይታ እዩ። ምኽሪ መንፈስ ቅዱስ ወይ ድማ ምርሒት መንፈስ ቅዱስ ኣብዚ ቃል እዚ ብቐጥታ ክንረኽቦም ዘይንኽእል ማለት እዩ። ኢየሱስ ክርስቶስ ጎይታ እዩ። ናምበር 1፣ ኣብ ውሽጥና ኣምላኽ ድሌት ብዛዕባ እቲ ጉዳይ እቲ ይሕድር። ለሰይ እንታይ ክወስድ? ናይ፣ I don't know፣ ሓዳር ዶ ክወስድ? እሺ፣ ንኣብነት እግዚኣብሔር ፍትወት ይሕድር፣ ወይ ትፈትዎ ወይ ይፈትወኪ፣ one of the two። ድሌት ኣብ ውሽጥኻ ይሕድር። እቲ ድሌትን ግብርን ኣባኻትኩም ዝገብር ኣምላኽ ይብለና። እሺ፣ እታ ድሌት ግን ብምንታይ ንፍትሻ እንተ ደኣ ኢልኩምኒ፣ ብቓል ኣምላኽ ንፍትሻ ወይሲ ብስጋ ድየ ዝደልዮ ዘለኹ? ብስጋ ድየ ነሰንስ ክብል፣ ብስጋ ክብል ከለኹ ሲ ንስጋዊ ጥቕሚ። ተረዲኹምኒ? ንስጋዊ ጥቕሚ። በቃ ገለ ጎደለይ ክመልኣለይ ወይ ገለ ጎደለይ ክትመልኣለይ። ሓዳር ጎደሎ መምልኢ ኣይኮነን። ሰብ ብኣምላኽ ከይዓገበ ብሓዳር ኣይዓግብን እዩ። By the way፣ ወላ ሓንቲ ኣይዓግብን እዩ ምድሪ። ኣሜን። በቃ ኤንጅል ዋላ ተትምርዓዊ፣ ዋላ መልኣኽ ተትምርዓዊ፣ እንታይ ትብለኪ? ኣይዕግበክን እየ ትብለካ። ድሌትካሲ ኣይመልኣልክን እየ ትብለካ። ኣምላኽሲ ከምኡ ገይሩ ይፈጢርና። እሱ ጥራሕ ደዕግበና ገይሩ ይፈጢርና። እንተዘይኮይና ኩልና ከውሊልና ክንከይድ። I'm sorry። ኣምላኽ ባዶ ኣላ ውሽጥኻ፣ እሱ ጥራሕ ድመልኣ። ካልእ ደእተኻ ገለርያ ጫማ ተእተኻ ኣላ ኣይትመልእ። ትረዲኹም ደለኹም? ሰብኣይ እተኻ ትስእኖ። ኣታ ዳዊ ኣለኹ፣ ውይ ትብሎ በቃ፣ ጠፍእ። ትረዲኹም ደለኹም? ናይ 100,000 መኪና ሌክሳስ ዋላ ኣምፁለይ። እዞም ደቀይ እንታይ እዮም ድብላ? ፈራሪ ድዮም ድብሉ? ዋላ BMW ኣምፂኻ፣ እቲኻ ምስ ገደፍካያ፣ ትስእና፣ ጠብላሕ። ገለርያ ውሽጥና ኣሎ። እዚ ገለርያ እዚ መን ጥራሕ እዩ ድመልኦ መሲልኩም? ኣምላኽ ጥራሕ እዩ ድመልኦ። ስለዚ ጎደለና ክንመልእ ኢልና ሰበይቲ ኣይትመርዓዊ። መጀመርያ ብኣምላኽ፣ be contented in God። ኣነ እዚ ቅድሚ ሕጂ ምሂረኩም ኣለኹ። ብኣምላኽ ክነግረኩም። ጳውሎስ እንታይ ኢሉ መሲልኩም? በቃ ሎም ንጎስ ተስተንትኖ ነይረ ነው። I'm sorry። ኣነ ሓደ ግዜ ሲንግል ምዃን እካ ጽቡቕ እዩ ገለ ትብል ኢኻ። መጽሓፍ ቅዱስ እንታይ ይብል? ኣብ ውሽ ከምዚ ከማይ ተትኾኑ ጽቡቕ ነው። ተዘይኮነ ኸ ኢሉ፣ መከራ ኢኹም ትውስኹ ኢሉ። ተረዲኹም እንደለኹም? መጽሓፍ ቅዱስ እዚኹም ኢሉ፣ ኣነ ኣይኮንኩን። እቲ ዘይተመርዓወ ስለ ጎይታ ጥራሕ እናሓሰበ ይነብር ኢሉ። እቲ ተመርዓወ ግን መጻምዱ እንከላይ ክሓስብ ይግደድ። ኣሜን። ኣብ ውሽ ኢሉ በቃ ተመንዩ። ኢየሱስ ክርስቶስ ጎይታ እዩ። ብኻልእ ትግርኛ እንታይ ድብል ኣለኹ? ሶሪ ሰይት ግን፣ ጎደሎኻ ክመልእ ጥራሕ ደይኮነስ እንከላይ ከማንሲ ንእሽቶይ ሸኸምሲ ሒዝልካ መጽእ እዩ ማለት እዩ። ንእሽቶይ ሸኸምሲ ሒዛትልካ ትመጽእ እያ ማለት እዩ። ንእሽቶይ መከራ ድያ ወላ ጾርሲ በቃ ከማይ ጾረ መቐለለልኩም ነይሩ ሲንግል ኮንኩም ተትነብሩ ኢሉ ጳውሎስ። ግን ተዋህቦ እዩ ድኽእሎ። ተዋህቦ እዩ ድኽእሎ። ትረዲኹምኒ? ካብ ብስምዒት ትቃጸሉ ሲ ተመርዓው ዳ ኢሉ። ኢየሱስ ክርስቶስ ጎይታ እዩ። ኣብቲ ዋና ሓሳበይ ክምለስ፣ ካብ ሓሳበይ ስለ ዝወጻእኩ ኣይኮነን። ኣምላኽ ይባረኽ። ግን ቃል ኣምላኽ ብንጹር ተጻሒፉ ኣይንረኽቦን። እንታይ ንገብር? መጀመርያ ድሌት። እቲ ድሌት ድማኒ ድሌት ምጽእ ኢሉ ጥፍእ ድብል ሕዳይ ኮይኑ ካብ ኣምላኽ ኣይኮነን። እቲ ሳስተናብሊቲ ዘለዎ ኣብ ውሽጥኻ ኩሉ ሳዕ በቃ እንታይ ክኸውን ኣለዎ? ዝነድድ ድሌት ክኸውን ኣለዎ። ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ነዚ ድሌት ሽዑኡ ድሕር ደኣ ቃል ኣምላኽ ንዕኡ መሰነይ ረኺብና ሰዮ። ተረዲኹምኒ? ንፍትሾ። ተኻልኣይቲ ግን እንታይ ይብል ኣነ መሲልኩም? እቲ ዝደልየ ዘለኹ ድሌት ሲ ንስጋዊ ድሌተይ ደማልእ ድዩ ወይሲ ንኽብሪ ኣምላኽ? ኣሜን። መጻምደይ ኮይነ ንኣምላኽ ከኽብሮ፣ ምስ መጻምደይ ኮይነ ዕዮ ኣምላኽ ክዓይ፣ ሓሳብ ኣምላኽ ንኽፍጽም፣ ክዳን ትሓጽበለይ፣ ኩክ ትገብረለይ ደይኮነ ማለት እዩ። እስኩምኒ? ካልኣይ። ሳልሳይ፣ ኣምላኽ ቀረብ ህብ እዩ። ነቲ ትደልዮ ዘለኻ ሲ ቀረብ ህብ እዩ። ለሰይ ስራሕ ገባግበልካ። ተረዲኹም ዘለኹም? ገለ ነገራት ቀረብ፣ ነቲ ድሌታት ሲ እግዚኣብሔር ቀረብ ህብ እዩ። ራብዓይ ድማኒ ኮንፈርሜሽን ህበካ። እግዚኣብሔር ብሕልሚ ይዛረበካ። ተረዲኹም? ብዙሕ ሕልሚ እውን ምጥንቃቕ የድልዮ እዩ። ካብ ሰለስተ ነገር እዩ ዝመጽእ ሕልሚ። ካብ ኣምላኽ ይመጽእ፣ ካብ ሰይጣን ይመጽእ፣ ሳልሳይ ከዓኒ ካብ ስጋዊ ድሌት ይመጽእ። ለይትን መዓልትን እንድሕር ደኣ እትሓስቦ ኾንካ ክትሓልሞ ትኽእል ኢኻ ማለት እዩ። ሒዝኩም እንደለኹም? መክበብ ግዜ ስለ ደይብለየ። ሒዝኩም እንደለኹም? እንታይ ይብል ኣለኹ? እግዚኣብሔር ኮንፈርሜሽን ህበካ። እቲ ኮንፈርሜሽን ግና ብምንታይ ድመጽእ? እስኪ ንገሩኒ። ኮንፈርሜሽን ብሕልሚ ክኸውን ይኽእል፣ ብራእይ ክኸውን ይኽእል፣ ብቓል ክኸውን ይኽእል፣ ነቢያት ክኾኑ ይኽእሉ። ሒዝኩም ብነቢያት ክኸውን ይኽእል ወይ ብነገራት ክኸውን ይኽእል። ከምዚ ናይ ጊደዎን እውን ኣሎ። ኣምላኽ ኮንፈርሜሽን ሃበኒ ምባል ሓጢኣት ኣይኮነን። በቃ ኣነስ ንዓኻ ክስምረካ ባህ ከብለካ ደሊ። ምናልባት እዚኣ ጉዳይ እዚኣስ ብስጋ ይገብረካ ይህሉ፣ እንታይ ደሊ ኣለኹ? ኮንፈርሜሽን ደሊ ኣለኹ። እታ ሓምሸይትን ብልጽትን ኢለ ድኣምነላ ኣነ ግና እንታይ እንተልኩምኒ? ሰላም። እሺ፣ ውሽጥኻ ዕሩፍ። በቃ ኣእምሮኻ ክርበሽ ይኽእል እዩ። ብዛዕባ እቲ ጉዳይ እቲ ትሓስብ ከለኻ፣ ተረዲኹምኒ? ነገራት ኳልኩሌት ጌርካ፣ በቃ ከምዚ እንዲ እሞ፣ ከምዚ እንዲ ኢሉ ኣእምሮኻ ብሓሳብ ክናወጽ ይኽእል እዩ። ኣብ ውሽጢ ግን ኣነ ፈልየ፣ እዚኣ ምልምማት እታ ዝበለጸት። ግሪን ላይት። እስኪ ግሪን ላይት እስኪ በሉ። ውሽጥኻ ግሪን ላይት ኣለካ። ውሽጥኻ ሰላም ይኸውን። ድሕር ደኣ ውሽጥኻ ሰላም ኮይኑ፣ እንታይ ማለት እዩ? ስቲክ። ኣሜን። እዚ ክብል ከለኹ ስጋዊ እቲ ሸውሃታትካ፣ እዚኣሲ፣ እዛ ዝምርዓዋ ዘለኹስ ከምዚ ኣለዋ፣ ከምዚ ኣለዋ፣ ከምዚ ኣለዋ። ዋው! ሃሌሉያ ኢልካ ደይኮንካ ትሕጎስ? ሒዝኩም እንደለኹም? ነጊረኩም እየ። ስጋዊ ድሌታትካ ንኸተማልኣልካ እሞ ንዕኡ ብቕዕቲ ስለ ድኾነት፣ ኖ፣ ኖ። ኣነ ዝዛረብ ዘለኹ ኢነር፣ ናይ ውሽጢ፣ ናይ መንፈስ ቅዱስ ዝኾነ ግሪን ላይት፣ ሰላም። ንኣብነት ኮነኒ፣ ስራሕ ክኸውን ይኽእል፣ ቢዝነስ ክኸውን ይኽእል፣ ኣምጹለይ፣ ኔም ኢት፣ ብዙሕ ነገር ብቐጥታ ኣብ ጥቕሲ ንረኽቦን ኢና። ፍቓድ ኣምላኽ ድዩ? ኣይኮነን። ከምዚ ሓደ ግዜ ሲ ሓንቲ ነጋዲት ነቲ ፓስተራ መጺኣስ፣ "ፓስተር፣ ፓስተር" ኢላት። ዋው! በቃ ሪሰርች ገይረ ሲ፣ በቃ ሓንቲ ስፔሻል ቢዝነስ ረኺበ ኢላቶ። ኣታዊኣ ኸ? መዓት ኢላቶ። ፓስተር ኢላቶ፣ ኣስራት ብኣስራት ክንከውን ኢና ኢላቶ። ፓስተር ከዓ ፍሽኽ ኢሉ፣ "እሞ እንታይ ቢዝነስ ደኣ ረኺብኪ?" ኢልዋ። ኦይ፣ ስቕ ደኣ በል ኢላቶ። ኣይትንገር ንኻልኦት እምበር ፋብሪካ ትምባኾ ኢላቶ። ዋ ኢልዋ፣ እዋ። ዋ ኢልዋ። ኣምላኽ ትምባኾ ሽጋራ ክነትክ ተትፈጥረናስ በዚ ማፋ ምገበረልና ነይሩ ኢሉ። ትኪ መውፅኢ በዚ ምገበረልና ነይሩ ኢሉ። ተረዲኹምኒ? ትኪ መውፅኢ። ከምዚ ናይ መኪና እዘን ዓበይቲ መካይን ተሪኢኹምና ኣለኹም? ነዳዲ ክትኾን ከሎ ኢሉ በዚ ትወፅእ። ትኪ መውፅኢ በየን ምገበረልና ኢልዋ? ብላዕሊ። እዚኣ ስታይ ትግበርኪ ኢልዋ? ትትረፍኪ ኢልዋ። እዛ ኣስራት ምስ በልክዎ፣ እዛ ልቡ ጠብላሕ ክትብለያ እሞ፣ ንዕበል ንጸሊ ክብለኒ ኢላ ሓሲባ ትኸውን። ግን ኢየሱስ ክርስቶስ ጎይታ እዩ። እዚ ምስ ቃል ኣምላኽ ዝቃረን እዩ። ምንም ጸሎት ከማን ኣየድልዮን ማለት እዩ። ሰባት ካብ ኣዲክሽን ንኽወፁ ክንሕግዞም ኣለና እምበር፣ ዓለም እያ ከምኡ ትገብር። በዚ ሽጋራ ኣይትስተዩ እናበለት ኣብቲ ባኮ ሬሳ ተሰኣሉ፣ ሳምቡእ እንዳነደደት ተሰኣሉ፣ ገለ እንተገበሩ። በዚ ኸ እንታይ ገብሩ? ፋብሪካ ሽጋራ ክተክል ደልየ ተኢልዎም ኸ፣ እወ፣ ታክሲ ትኸፍል ዲኻ ብሎ፣ እወ፣ ክንደይ ሄክታር ኢኻ ትደሊ ኸ ብሎ። ተረዲኹምኒ? ዓለም ከምኡ ትገብር። በዚ ፋብሪካ ሽጋራ ትተክል፣ በዚ ኸዓ ኣይተትኩኹ ትብል ማለት እዩ። This is hypocrisy። ኣሜን። ከም ትፈልጡ ኢኹም ምሽ? መድሃኒት ኣንበጣ ዝሰርሑ ኣንበጣ ፍሩይ እዮም። ትፈልጡ ኢኹም። ኣንበጣ ፍሩይ እዮም። እዞም ኣብ ኣፍሪቃ ላሕ ደብሉና ዘለዉ ኣንበጣ መጫጭሕ ኣለዎም። ትፈልጡ ኢኹም። This is it። እዞም ኩሎም ፋብሪካ መድሃኒት ዝሰርሑ ትፈልጡ ኢኹም። ሕማም ይፈጥሩ እዮም። ብዙሓት ሳይንቲስት፣ እንዲያውም ሓደ ጀርመናዊ ሳይንቲስት ሓደ ግዜ ተነሲሑ መይቱ። ተረዲኹም? ሃይፐር ዝበሃል ሕማም ምሂዙ፣ ሕማም ምሂዙ ፕሮፌሰር ስለ ዝኾነ ኣእሚኑ ነቲ ህዝቢ፣ እዚ ከምዚ ዝገብሮም ቆልዑ፣ ከምዚ ዝገብሮም ቆልዑ ሃይፐር ዝበሃል ሕማም እዩ፣ እዚ ከዓ መድሃኒት እዩ ኢልዎም። ፋብሪካ መድሃኒት ከዓ ተኺሉ ማለት እዩ። ሕማም ምሂዙ ፋብሪካ መድሃኒት ገይሩ ቢልየንስ ኤንድ ቢልየንስ ገንዘብ ኣእቱ ነይሩ። ኣምላኽ ግን ደስ ዝብለካ ነቲ ፋብሪካ ሓጢኣት ቀቲሉ ሓጢኣት ኣይትግበሩ ይብለካ። እስኪ ኣሜን በሉ እስኪ። እስኪ ንኣምላክ ክብሪ ሃብዎ እስኪ ጣቕዑ። ኣይኮነን ድዩ? ነቲ ኣረጊት ሰብካ ነቲ ሓጢኣት ድብል ፋብሪካ ሓጢኣት ድኾነ ይቆትሎ። እሱ እንታይ ይብለካ? ሓጢኣት ኣይትግበር ይብለካ። ኢየሱስ ክርስቶስ ጎይታ እዩ። ስለዚ እምበኣር ሎም መዓልቲ ጳራቅሊጦስ ብምኽሪ እዩ ተገሊጹ ማእኸልና። ኣማኻሪ እዩ። Is a counselor። ኣሜን። ብዘይትጣዕሰላ መንገዲ ተኸገብረካ ይድብል እስኪ ንገሩን። ክመርሓካ። ዋላ፣ I love this one። እዚኣ ፈትዋ፣ ስምዑኒ። ሃሌሉያ! ዋላ እንተ ተጋገኻስ ኢሉ ብድሕሬኻ፣ እስኪ በልዋ እስኪ። ብድሕሬኻ እዚኣ እያ እታ ቅንዕቲ መንገዲ ድብል ድምፂ ከስማዓካ እዩ። ጥራሕ እንታይ ይኩን እስኻ? ሰማዕ ጥራሕ ኩን። ሓንሳእ ተጋጊኻሲ እንታይ ይገብረካን ኢሉ? ኣይገድፈካን እዩ። እንታይ ደኣ ገብረካ እስኪ ንገሩኒ? ብድሕሬኻሲ እዚኣ እታ ቅንዕቲ መንገዲ ድብል ድምፂ ከስማዓካ እዩ። ኣብ ኢዮብ፣ መጽሓፍ ኢዮብ፣ ኦሊሁ ክዛረብ ከሎ ምዕራፍ 32 እንዲ፣ I wonder፣ እግዚኣብሔር ሲ ኩሉ ሳዕ ይዛረብ ኢሉ። ሰብ ግና ኣየስተውዕልን ኢሉ። ሓንሳእን ክልተ ሳዕ ንዛረብ። እግዚኣብሔር ግን ሰብ እንታይ የብልኒ? እንተ ዘይሰምዐ እኳ ኢሉ፣ ኣብ መደቀሲኡ ከሎ ብለካ። እዛኑ ከፊቱ ብለይቲ እንታይ ገብሮ ኢሉ? የስምዖ። እግዚኣብሔር ሲ ብዓይኒ ሚንስ ከስምዓካ ይደሊ። ምሳይ ኣለኹም ዶ? ንገሩኒ እስኪ። ክመርሓካ ይደሊ። በቃ እንድሕር ደኣ ምስ ሓንሳእ ይዛረበካ፣ ክልተ ሳዕ ይዛረበካ፣ ምስማዕ እንተ ደኣ ኣቢኻዮ፣ ነቢ ምጽኡ ይዛረበካ፣ ምስማዕ እንተ ደኣ ኣቢኻዮ፣ ተረዲኹም ደሎ ይቕጽል። ብሕልሚ ይዛረበካ፣ ብራእይ ይዛረበካ፣ ደቂስካ ከለኻ ድምፂ ስምዓካ። ኣሜን። ደጋጊሙ ስምዓካ። እስኪ ይኽእል እዩ፣ እስኪ በሉ ኣምላኽ ይመስገን። ሓንትስ ብቕኑዕ ልቢ ምርሒት ደኣ ንድለ እምበር እመኑኒ፣ እግዚኣብሔር መንፈስ ክመርሓና እሙን እዩ። ኣሜን እስኪ በሉኒ። ናምበር ዋን እንታይ ኢለኩም መምርሒ እስኪ ንገሩኒ። እስኪ ዓው ኢልኩም በሉኒ። ቃል ኣምላኽ። እተን ካልኦት ከ እንታይ ኢለኩም? ሓሙሽተ። ሓሙሽተ ነጥቢ ሂበኩም ኣለኹ። ንጸሊ ኩላትና።